ብሰላም ሓቢርካ መንባር ፍረ ምሕረት እዩ ፍረ ይቕረ እዩ ፍረ ዕርቂ እዩ ልብብ ዕባ የድሊ ሎሚ በዚ ዘመና መምዘንን የሓደ ጅግና ፖለቲከኛ ዝበሃል ወይ መራሒ ጅግና ናይ ሃገር እዩ ዝበሃል ብስለት ኣእምሮ ዘለዎ ብስለት ፖለቲካ ዘለዎ ፀላ ዝነበረ ናብ ፈታዊ ዝቕይር ፈተውቱ ዘብዝሕ ርሑቕ ዘለዉ ዘቕርብ በረባ ኮይኖም ብረት ዘዋጣውጡ ዘለዉ ንዑ ዓደቶም ሰላም ሳይ ተወዳዳሩ ዝብል ዝቆረየ እንተልዩን ዝእግዝ ዝተበደለ እንተልዩን ዝኽሕስ እቲ ዝተበደለም ካሕሱ ዝረኽበሉ ዜጋ ጉሎቱ ኣሚን ብቅድሚ ህዝቢ ይቕሬታ ዝሓትት ብትሕትና ብትዕቢት ዘይኮነ ንዕናይና ናፅነት ኣምፂና ንስኹም ኢኹም ናፅነት ኣምፂኹሞም ጉንሑና ማሃሩና መዓዱና ምቑርና ከይንጋገ ዝብል መራሒ ይደድል እዚ ትውሱል ዝበሃል ክንደይ ቀትልካ ኣይኮነን ንክንደይ ምሕረት ሂብካ ኢሎም ንጅግና ደብተር ሓርበኛ ይነብርኒ እዩ ታሪክ እዩ ዝውረስ እዛ ዕለት ኣብ እምሮ ነፍሲ ወከፍ ሰብ ዘይተሓግኽ እያ ምኽንያቱ ኣብታብ ዓለም ዕብለልኣን ብዘለዋ ቁጠባዊ ቴክኖሎጂካዊ ምዕባለ ከምኡውን ርቀትን ተበላሕትነትን ስለያዊ ዓቕሚ ሰባ ኣብ ግምት የእቲኻ ከምዚ ዓይነት ፍጻመ ብክንዲዚ ዘሕዝን ኣብ ሓደ መዓልትን ኣብ በበይኑ ሰዓትን ብዘይ ዝኾነ ነቲ ፍጻመ ንምፍሻ ዝተገብረ ስርሒት ክትርኢ ከለኻስ ብፍጹም ንምእማኑ ዘሸግር ፍጻመ እዩ እቲ ህይወት 2996 ንፁሃን ሰባት ዝለከመ ስርሒት መስከረም 11/2001 ወይ ድማ 9/11 ስለዚ ንሎሚ ኣብ ዝተፈላለየ መፅሕፍትን ብዛዕባ እቲ ፍጻመ ስርሒት መስከረም 11 ዝትርኹ ቪድዮታት ምርኩስ ብምግባር ነቲ ፍጻመ ናባኹም ክነብል ኢና መቸም እዚ ፍጻመ እዚ ወላ እኳ 18 ዓመቱ የብዕል እንተሃለዎ ገና ግን ኣዝዩ ኣከራኻርን እዋናውን ጉዳይ እዩ ምኽንያቱ መግለፂ መንግስቲ ኣሜሪካ ሓቀኛ ኩንነት ነቲ ፍጻመን በበይኖም ስለ ዝኾኑ ብዙሓት ክኢላታት እቲ ፍጻመ ውዲት መራሕቲ ኣሜሪካ ከም ዝነበሩ ይምስክሩ እዮም ንሕና ድማ ነቲ ፍጻመ ከበጀማምርኡ ኣፈፃፅሙኡን ብዛዕባ እቲ ብድሕሪ መጋረጃ ዘሎ ሕቡ ኣጀንድኡን ናባኹም ነብሎ ኣለና ሰናይ መክትታል እቲ ፍጻመ ግን ሃንደ በዚ ተገብረ ዘይኮነስ ነዊሕ መፅናዕትን ስራሕን ዝተተግበረሉ ፍጻመ እዩ ንሎሚ ካብ መጀመርያ ሃንደስቲ ናይዚ ፍጻመ ናተገብሩ እናባኹም ከብሎ እየ ዝመፅእ ድማ ብዛዕባ እቲ ዝነበረ ውዲታትን ሽርሕታትን ከምኡ ናባኹም ከነብሎ ኢና እቲ ዕለት ሕዳር 1998 እዩ ሃምቡርግ ከተማ ጀርመን ዝቕመጡ ዝነበሩ መሓመድ ዓጣ መርዋን ኣልሻሂን ራሚ ቢን ኣልሺብህን ናብ ማሪንስትራበ ዝበሃል ከተማ ናይ ጀርመን ብምጓዓዝ ክልተ መደቀሲ ሓደ ሳሎን ሓደ ክሽነ ዝሓዘ መንበሪ ቤት ብሓደ ብምክራይ እታ ብዋህዮ ሃምቡርግ እትፍለጥ ምስጢራዊት ጉጅለ ድሕራ ድማ ኣብ መስከረም 11 ዝተሳተፈት መስረቱ እዞም ሰለስተ መሳርሕቲ ናይተን ሰለስተ ካብተን 4 ነፈርቲ ስርሒት መስከረም 11 ዝነበሩ ሰባትን ካልኦት ካብቲ ስርሒት መስከረም 11 ዝተሳተፉ ውልቀ ሰባትን ኣብ ሰሙን ካብ 3-4 ግዜ እናተራኸቡ ብዛዕባ እቲ ኣብ ልዕሊ ኣሜሪካን እስራኤልን ዝነበሮም ፅልእን ብኸመይ ገይሮም ድማ ኣብ ልዕሊ ዘን ሃገራት ሕነ ይፈድዩን ብቐፃሊ ይመያየጡ ነበሩ እዚ ርክቦም ድማ ልዕሊ ሓደ ዓመት ቀፀለ ካብ ዘረባን ኣኼባን ወፂኦም ተግባር ከልብስዎ ስለ ዝመደቡ ድማ ኣብ መወዳእታ 1999 ናብቲ ኣብ ቺቺንያ ኮይኑ ኣንጻር ወላዲት ራሻ ጅሃዳዊ ስርሒት ዝፍፅም ዝነበረ ጉጅለ ክፅምበሮ መደቡ ናብቲ ውድብ ክፀምብሮምን ከራኽቦምን ዝኽእል ሰብ ሃሰው እናበሉ ከለዉ ድማ ሃንደበት ካልድ ኣልማስሪ ዝተባሃለ ውልቀ ሰብ ንሻሂን ኣልሻሂብን ዓረባውያን ምስሊ ዝነበሮምን ኣብ መንከሶምን ዘው ዝበለ ጭሕሚ ዝነበሮም ብምንባሮም ከይተሰከፈ ብምቕራብ ብዛዕባ ኣብ ቺቺንያ ዘሎ ጅሃዳዊ ውድብን ኣንጻር ወላዲት ራሻ ዘተግብሮ ዘሎ ጅግንነትን ዕላል ክፈቱ ድሕሪ ዓሚቕ ዕላል ድማ እቶም ጉድለታት ድሌቶም ንምፍፃም ባብ ዝተራሕበሎምን ክመስሉ ቴሌፎን ናይ ማስሪ ብምውሳድ ናብ ኣዕሩኽቶም ኣምሪሖም ብዛዕባ እቲ ዝረኸብዎ ሰብ ዓልልዎም ነዚ ነገር እዚ ካብ ነዊሕ ዝተፀበይዎ ብምንባሮም ድማ እቶም ኣዕሩኽቶም ብቕልጡፍ ክድውሉሉ ነገርዎ ናብ ማስሪ ድማ ቴሌፎን ደወሉ ንሶምን ኣዕሩኽቶምን ድማ ናብቲ ኣብ ቺቺንያ ዝነጥብ ዘሎ ጅሃዳዊ ጉጅለ ክስለፉ ከም ዝደልዩ ተወከስዎ ማስሪ ንዘለዎ ቅርብነት ብምምስጋን ነቲ ኣብ ዲስበርግ ጀርመን ዝቕመጥ ሙስዓብ ክረኽቡ ነገሮም ኣብ ሙስዓብ ሓቀኛ ስሙ መሓመድ ኦል ሰላሂ ኮይኑ ኣዝዩ ሓያልን
ፍሉጥ ተቃላሲ ናይ አልቃዕዳ ዝኾነ ውልቀ ሰብን እዩ ክፍልታት ስለያ ኣሜሪካን ጀርመንን ድማ መንነቱ ዝፈልጣን ንመሓዙ ፅዕራን እዩ ነይረን እቲ ዝገርም ግና ዘን ሃገራት ካብ ጀርመን ኮይኑ ሰብ ይውድ ምንባሩ ኣልቃዕዳ ንኽፅበሩ ባብርሑ ምንባሩን ኣይፈልጣን እዩ ነይረን ሓቂ እዩ የዒንትና ካልእ እናርኣያ ነፍንጫና ግን ኣይርእያንን ክበሃል ስለያ ጀርመን ድማ ኣብ ፍንጮኦም ከሎ ኣብ ካልእ ይደልይዎ ነይሮም እዞም ንሰላሒ ክረኽቡ ተሃንጢኦም ዝነብሩ ኣባላት ምስጢራዊ ጉጅለ ዋህይ ሃምቦርግ ናብ ከተማ ዲስበርግ ምርሑ ሰላሒ ነዛ ጉጅለ መጀመርያ ተመኩረታታ ንምዕባይ ናብ ኣፍጋኒስታን ከይዳ ክስልጥን ከም ዘለዋ ኣብዚ እዋን ድማ ችቺና ክትኣቱ ኣሸጋሪ ምዃኑን የመኖም በዚ ኮይኑ በቲ ሰላሒ መጀመርያ ናብ ካራቺ ርእሰ ከተማ ፓኪስታን ክኸዱ ብድሕሪኡ ድማ ናብታ ኦፊስ ናይ ጣሊባን ዝርከበላ ከተማ ከታ ክኸዱን ኣብቲ ቦታ ድማ ንሓደ ዑመር ኣልማስሪ ዝተባሃለ ውልቀ ሰብ ክረኽቡን ንሱ ድማ ነቲ ዝተረፈ ጉዕዞኦም ከሳልጠሎም ምዃኑ ሓቢሩ ሰናይ ጉዕዞ ብምምናይ ተሰናበቶም ዓጣን ጀራህን ኣብቶም መወዳእታ ሰሙን ናይ 1999 ካብ ሃምቦርግ ንፓኪስታን ነቐሎ ሻሂ እውን ብውልቁ ኣብ ተመሳሳሊ እዋን ሳዕቦም ቢን ኣልሸቢህ ድማ ድሕሪ 2 ሰሙን ሳዕቦም እዞም 4 ውልቀ ሰባት ድማ ኣብታ ከታ ኦፊስ ናይ ጣሊባን ብምኻድ ንዑመር ኣልማስሪ ዝበሃል ውልቀ ሰብ ክረኽቦ ተወከስዎም ከምቲ ዝሓሰብዎ ዑመር ኣልማስሪ ግን ውልቀ ሰብ ዘይኮነስ እቶም ኣብ ናይ ጣሊባን ኦፊስ ዝሰርሑ ሓለፍቲ ጥራይ ዝርድእዎ ናይ ቃል ኮድ ነይሩ ነቲ ስምኒ ዝፀውዓሎም ሰብ ድማ ናብ ኣፍጋኒስታን እትርከብ ከተማ ካንዳሃር ከብፅሕዎን ኣብኡ ድማ እዚ ውልቀ ሰብ ምስትብኡ ዓስኪሩ ኣንጻር ኣሜሪካ ጅሃዳዊ ሰውራ ዝመስረተ ኣልቃዒዳ ክፅምበር ክገብሮምን ዝሕብር መልእኽቲ እዩ ውልቀ ሰብ ክረኽቡ ዝመፁ 4 ናይታ ምስጢራዊት ጉጅለ ዋህዮ ሃምቦርግ ድማ ብመገዲ ኦፊስ ጣሊባን ናብ ኣፍጋኒስታን ኣምርሑ ድሕሪ ነዊሕን ፅንኩርን ጉዕዞ ድማ ኣብ ካንዳሃር በፅሑ ድሕሪ ዕረፍትን መግብን ምስቲ ብዕላልን መደበር ቴሌቭዥናትን ጥራይ ዝፈልጥዎ ዝነበሩ ኣብ ዓለምና ካብ ዝተረእዩ ኣሸበርቲ ብቁፅሪ ሓደ ዝፍለጥ ኦሳማ ቢንላደን ብኣካል ተረኽቡ ኦሳማ ቢንላደን ምዞም ኣባላት ዛጉጅለ ድሕሪ ምዕላሉ ብዘለዎም ብልሕን ድፍረትን ምልከትን ምስ ፈለጠ ናቱ እሙናት ሰዓብቲ ምዃኑ ምስ መሓሉሉን ነቲ ካብ ነዊሕ ዝሓልሞን ዝፅበየን ዝነበረ ብ1996 ብመገዲ መሳርሕቱ ካልድ ሼክ መሓመድ ዝቐረበ እማመ መስከረም 11 ብፅፉፍ ዘተግብርሉ ኣናብስ ስለ ዝረኸበ ገጹ ብፍሽኽታን ሓጎስን መልአ ንመሓመድ ዓጣ ድማ ከም ሓላፍታ ጉጅለ መዚዙ ንኸዕርፉ ነገሮም ቢንላዲንን መሓመድ ዓጣን እዞም ሰባት ምሁራት ምስ ናይ ምዕራባዊ ባህሊ ዝተለማመዱን ምልከት ቋንቋ እንግሊዝኛ ዘለዎምን ከምኡ ድማ ምብራር ነፋሪት ንኽምሃሩ ዘይፅገሙ ውልቀ ሰባት ብምዃኖም ዝኾነ ግዜ ክኸስሩ ከም ዘይብሎምን ነቲ ትምኒት ጥራይ ዝነበረ ንድፊ መስከረም 11 ድማ ተግባራውነት ንኸልብስዎን ንኣባላት ምስጢራዊ ጉጅለ ዋህዮ ሃምቡርግ ነቲ ስራሕ ብምእዛዝ እዩ ነዚ ንምትግባር በረራ ነፋሪት ክምሃሩ ስለ ዝነበሮም ናብ ጀርመን ብቕልጡፍ ክምለሱን ዓጣ ድማ ብቐጻሊ ሚስ ቢንላዲን ክራኸብን ቢንላዲንን ትእዛዝ ኣብ መሓላላፊ ነዛ ጉጅለ ሰናይ ዕድል ተመኒዩ ናብታ ዝነበረ ዓዲ ናብ ጀርመን መለሶም እዞም ኣባላት ጉጅለ ድማ ኣብ ጀርመን ትምህርቲ በረራ ነፋሪት ክወስዱ ጀመሩ ኣዝዩ ከቢድ ተልእኮ ስለ ዝነበሮም ድማ ንትምህርቶም ብትግሃትን ዓብ ተገዳስነትን ስለ ዝሓዝዎ ቀልጢፎም ክመልክዎ ይተሸገሩ ትምህርቶም እናተኸታተሉ ከለዉ እቲ ኣብ 1996 ነዚ ፍፃመ ዝሃንደሰ ውልቀ ሰብ ካልድ ሼክ መሓመድ ብቐጻሊ ናብታ ምስጢራዊት ገዝኦም እናተመላለሰ ኣገዳሲ ሓበሬታን ከምኡ ድማ ነቲ ናይ ኣልቃዒዳ መትከሎም ንምድልዳል ቀጻሊ ሰብኮም ነበረ እዞም ኣባላት ጉጅለ ድማ ንዝለዕለ ትምህርቲ ምብራር ነፋሪት ንኣሜሪካ ክኸዱ ሓተቱ ደገፍ ወረቐት ድማ ካብ ሓደ ካብቶም ኣብ ጀርመን ዝመደበሩ ትምህርቲ ምብራር ነፋሪት ዝነበሮም መምህሮም ረኸቡ ስለዚ እዞም ኣባላት እዛ ጉጅለ ናይ ጀርመን መደባቶም ኣፀፊፎም ብብጉጅለ ኮይኖም ናብ ኣሜሪካ ዘእትዎም ቪዛ ንምሕታት መደብ ሓንፀፁ ብመሰረት ዝሓንፀፁ መደብ ድማ መጀመርያ ነቲ መደብ ንኸሰላስሉ ናብ ኣሜሪካ ኮይኖም ነታ ጉጅለ ንኽወሃሃድዋን ነቶም ብዓይኒ ቢንላዲን ኣዝዮም እሙናት ዝነበሩ ካልድ ኣልሚህዳርን ነዋፍ ኣልሃዝሚን ናብ ኣሜሪካ ፋኖ እዞም ክልተ ውልቀ ሰባት ዘይግነት ስዑድ ዓረብ ስለ ዝነበሮም ቪዛ ንምርካብ ከይተሸገሩ ናብ ክፍሊ ሃገር ካሊፎርኒያድ ከተማ ሳንቲያጎ ብጥሪ 2000 ዓመተ ምህረት ኣተዉ ቀፂሎም ድማ እቶም 4 ኣብ ጀርመን ስልጠና በረራ ነፋሪ ዝቐስሙ ዝነበሩ ኣባላት ጉጅለ ዋህይ ሃምቦርግ ናይ ኣሜሪካ ቪዛ ሓተቱ መሓመድ ዓጣን መርዋን ኣልሸህኒን ዝያድ ጃራህን ሰለስቲኦም ብዘይ ዝኾነ ይኹን ሽግር ናብ ኣሜሪካ ቪዛ ረኸቡ
اتراب عام رمزي بن الشبه جن يمن او زيغا بمنبارو ناي امريكا بيزاق ركبايك على نتسرحيت مفتس عمد ما اربعة ابرر تيد ليوم بمنبارو بقلتوف بهاني هانجور زتبهالي سعودا وخمز غير تغيرو اربعة ام دما بسنة خلطة شعامة مرت نابدو بفلوريدا نابزركب مسلت اني بررانا فرتمرحو اتوم استرفو نزي سرحيت نمتقبار امنا يقول بسرح مالت نتوم ابررتي ام سارن ناتو مام نفاري بزن برغياشو دما كم زلوو كي تسؤن ناتو سرحيد كيف شلون كت انقعوز تمززو عسر تسلسة سبات اما جب مريا مفارق ناكل تشن حادن عامة مهرد امريكا اتيو ام بقار كلوم نزي سرحيد نمفتس ام عمام زتو هبوم عسر تتشعات تسبات دما بغتسالي الرخبون مدباتو نمتقبار دما عبر بعد قجلة مقيلوم اتن سلسة قجلتات نفسو كفان حاموش تقبلات كلوان كلو اتاز ترفت رابعيت قجلة دماء اربعة ابلات نيروما ازوم قبرش براوين شرحون بتصفوفنا من تقبار نتاز مدبوها علات بهانك اوتا زخونا حدش كستت كهلو بتنقاغنا تخطاتو ليتس بيوها معالتن كلبن كيتس اوعكا يومي متصخم زبهال دماء اتا علات دبخ بلت كل مدلاواتو ما تصافيهم زنورو عسر تتشعات تزغطرم ابلات ازا قجلة دماء اتوم كلتا قجلة عب بوستن معرفة نفرتي كلتا نفرتي غج قويو اتوم زي طرفو كلتا قجلة دما اتحانتي كاب نيويرك اتحانت دما كا واشنطن ديسن زبقسا نفرتن غج قويو كام عمام توهبو ابتن قدايك خونا زي طحاري نفرتي اقديموم تكيت قوريج ام كام سبوم نام نفرت بمنياب دما ساعتو ميصبايو هزب امريكا بحفشا هزب نيويرك دما بفلاي عبزا معالتزيقا انتاي كم زقات ام كيف لطو علتاو سرعم نمسلسال نقوتا سيوم كم وترو ابشبت بديماتيوم كل نبار دمانا نواني نخده ادم كم قنشل فاسيقا زتحاريو سرعة النياتات مان تهانتس انيويركون كم تنكال اتماعالتات ناينك دعمامو من مكياد قبل عليهم زتوادد سيد أناون أرميناون حساب كيف لطو بحيال نايسرح منفس أبتا معلتز السلاسل وصرحات النحسبو أبتخم كبئي دمز فلطو هنطا ننويح عمتاتون زسرحلو أبو يسرحو مخانم دما حابن زسمعو من غزا نبتقر ما نيويركن على منزخونه نقد ما انتهان تساتات عالم يمرحو إذا ما بقزيهم كاب عالمنا زنوح زنبرو سمايت أنك اسما انتهان تساتات اتو قدامي هنصا 410 شعات متر قمت كلو غلو اتمانتو هنصا دما 415 نقط بحد متر قمت يونا ازوم غرم علمنا زخون هنصات بعلت 4 ورح ميازيا شحن 973 نم تمرقو من سرح استغفتو كابز علت جميروم كساب تقبر شبراوان بمسكرم 11 خلتشن 11 نزعنوهم دما 30 شمونتن عمتات عبناي نقدبوتا غينو ما قلقلومي بزي خي كون يترفند ماتم صراحه نياتات زتكال يخونو اتم تغلدلتو بزي زخوني خوم فرن مترطارن ببلو صنات تنصا ان عجبو ناب سرحم زبالو كل كزي دحان حدا معلتكن اي دحان كم زبهال قنا زعلت مطفيتو منخد كون تشباشب نبره اتم جرماني ويركن امريكان بعبي دما نفطراونتن كلت ود سبنا بعالم زمسكورو سماي تقس مانتا انصاتات حنسابن حوارون كاب غص عالم كم زين بورز خونو لفصامن تنفاس بزحات امريكا وان زو سده تاريخو فصامن نخسندو برعون غبرون غزي اوارده اب بينو مدبرات معروفه نفرت امريكا وينوم سرحهم بغب انم فصام سلاز عملو متكلن مماتن ساعتهم يطبيف ابتن سم زلوو معروفه نفرت دما قالو تسافرتن غلو رقاقت تغسالو تغلن دما دم جيم شبتبت كوبلن قالن دما ساعات مقال عبيوام شاخصتي الرأيو وانو نت مقند اير امريكا زخونتنا اي مقشان فاريد كوز راح السرط حدا اتماعلتا والتكايدو بررقا كاب عالم لخاو معرفة نفرتي لوغان اب بوستن زركب ناب لوس انجلوس عالم لخاو معرفة نفرتي اب لوس انجلوس زركب بررقان مكياد متصفاف تدالو كلهم تم عسرط حدا سرعت الناتاتنا فاريد ببوتو معزو اتوم حمشش كركرت زركبوم سوانا حدا انت سافرت دما بتقدموم زقرصو سفر ببوتو معزو نفاريت بوينغ شو عتميتن سوسان شو عتن دما لمود برر انا مكياد كامريت من سمايا بلت اتوم معلتاوي نزقو عززه تقبرو سرحت الناتات كنا اتوم بزمقد اير كونغو عزور فتا سمعم سبات كزانا ينكلو اتوم حمشش قبرش براوين غنا نتا اقدمو زم ادبوا غزي كتاخللم ساعه تمام كتتالن كبابي امام قططارن يميرو
እታ ነፋሪት ጎዝኣኻ ብትጅምር 15 ደቂቕ ጥራይ ሕሊፋ ነበረት። እቶም ግብረ ሽበራውያን ድማ እታ ናይ 0 ሰዓት ስለ ዝኣኸለትሎም ካብ ቦቶም ብምትሳእ ንሰለስተ ሰራሕተኛታት ብምቕሳል ብሓይሊ ድማ ነቲ ናይ ፓይሎት ሰፈር ብምኽፋት ነቶም ፓይሎታት ካብ ሰፈሮም ብምእላይ ነቲ ቦታ ናይቶም ኣብረርቲ ድማ ነቲ ነዚ ስርሒት ብዓወት ንምፍፃም ትምህርቲ በረራ ዝቐሰመ ዓጣ ረክብዎ። ነታ ነፋሪት ድማ ኣብ ትሕቲ ምሉእ ምቁፅፃሮም ገበርዋ። ኣብዛ ሞት ክልተ ኣሳሰይቲ እታ ነፋሪት ናብቲ ኣብ ቦስተን ዝርከብ መደበር ቴሌፎን ደው ኢለን እታ ቀዳመይቲ ደዋሪት ቤቲ ኦንግ ተባሃለት። ሓሙሽተ ግብረ ሽበራውያን ካብ ቀዳማይ ደረጃ ቁፅሪ ሴልያ 1A2A99 ዝነበርዋ ነታ ነፋሪት ከም ጨወይዋ ሓንበረት። ደጊማ ድማ ካልእ ኣሳሳይት እታ ነፋሪት ናብቲ መደበር ብምድዋል ሓሙሽተ ዓረባውያን ዝምበቀሎም ሰባት ነታ ነፋሪት ጨወየማ ከም ዘለውን ነቲ ዝነበርዎ ቁፅሪ ሴድያ ማሓላለፈት። እቶም እኹል ኣፍልጦ ዝረኸቡ መደበር ድማ በቲ ትኬቶም ገይሮም ንመንነት እቶም ግብረ ሽበራውያን ኣለለይዎ። እቶም ህዝቢ ኣብ ጫውጫውን ምንዋፅን ኣተው። እንታይ ክንከውን ኢና? እንታይ እዮም ክደልዮምና? ናበይም ክወስዱና? ክብሉን ገሊኣቶም ድማ ናብ ፈጣሪኦም ጸሎቶም ክዕርጉን ካብቲ ፓይሎት ዝነበረሉ ክፍሊ መልእኽቲ ክመሓላለፍ ጀመረ። እቲ መልእኽቲ ዘመሓላለፍ ዝነበረ መሓመድ ዓጣ እዩ። ገለ መደብ ኣለና፣ ኩልኹም ተሳፈርቲ ትንበሉ ወላ ሓንቲ ትኾኑን ኢኹም። ሕጂ ናብቲ ዝተበገስናሉ መዕርፎ ነፈርቲ ክንምለስ ኢና። ዝኾነ ሰብ ከይንቀሳቐስ፣ ዝኾነ ሰብ እተተንቀሳቐሱ ንነብሱን ነዛ ነፋሪትን ክጎዲ እዩ። ዝኾነ ሰብ ካብታ ዘለዋ ስፍራ ከይንቀሳቐስ። ድሕሪ ዚ መልእኽቲ ነፋሪት ቁፅሪ 11 ኣንፈት ጉዕዛ ብምቕያር ናብ ኒውዮርክ ምርሐት። ድሕሪ ሓፂር ናይ በረራ ጉዕዞ ድማ ኣብ ከተማ ኒውዮርክ ኣብ ትሕቲ ክልል ኣየር ክትበርር ድሕሪ ምርኣያ ልክዕ ሰዓት 8:46 ካልኣይትን ቅድሚ ቀትሪ ብናይ ኣሜሪካ ኣቆፃፅራ ምስ 417 ሜትሮ ቁመት ዝነበሮ ሰማይ ጠቀስ ህንፃ ተጋጨወት። ኣብቲ ሰዓት ድማ ከቢድ ነትጉ ኣኸቲሉ ብምልኦም 81 ተሳፈርታን 11 ሰራሕተኛታትን እቶም 5 ግብረ ሽበራውያንን ካልኦት 6,000 ኣብቲ ህንፃን ካብ ወፃን ዝነበሩ ሰላማውያን ሰባትን ኣለዎ። ኩሎም ኣብቲ ከባቢ ዝነበሩ ሰባት ድማ ብሰንኪ ምፍንጃር እታ ነፋሪት ዝፈጠሮ ድምፅን ከምኡ ድማ ብሰንኪቲ ንነዊሕ ሕዋን ዝኾነ እዚ ህንፃ ዘይክልክሎም ብምዃኑ ካብኡ ዝወፅእ ዝነበረ ትኪ ድማ ንኩሉ ሰብ ርኡይ ብምንባሩ እንታይ ኣጋጢሙ ብምባል ኩሉ ሰብ ካካብ ዝነበሩ ተኣከበ። እንታይ ከም ዘጋጠመ ንምፍላጥ ድማ ነቶም ኣብኡ ዝነበሩ ሰባት ሓተቱ። ነቲ ዝተክኽ ዝነበረ ነዊሕ ህንፃ ንምስናት ድማ ማዕከናት ዜና ዓለም ካሜራታትን ኣዋደዳ። ህወታ ድሕር ኒውዮርክ ድማ ኣብቲ ቦታ መፂኦም ስርሖም ንምስራሕ ተጓየዩ። ኩሉ ሰብ ድማ ኣብ ከም ዝህሞት ከሎ ሓደ ዘይፈልጦ ካልእ ነገር ነይሩ። ድሮ ካልእ መገዲ ኣየር ዩናይትድ ስቴትስ ዝኾነት ብቁጥሪ በረራ 175 እትፍለጥ ቦይንግ 7062 ካብ ቦስተን መደበር ማዕርፎ ነፈርቲ ነቲ ግቡእ በረራ ንምትግባር ነቒላ ኣብ ዝነበረትሉ ካብቲ ኣብ ኣየር ዝፀናሓትሉ ከባቢ ፍርቂ ሰዓት ብኻልኦት ንዓ ዕላማ ንምግባር ሓላፍነት ዝተዋህቦም 5 ግብረ ሽበራውያን ተጨዋይ ምንባራ እዩ። እቶም ነዛ ነፋሪት ዕላማ ዝገበሩ ግብረ ሽበራውያን ነቶም ኣብረርታን እታ ነፋሪት ወሲኽካን 9 ዝኾኑ ሰራሕተኛታት ብምቁፅፃር ነቶም ፓይሎታት ኣልጊሶም ነዛ ነፋሪት ናብቲ ተመዲብላ ዘሎ ዕላማ ንኸብፅሓ ዝሰልጠነ ግብረ ሽበራዊ ኣብራሪ መርዋን ኣልሻሂ ኣረክብዎ። እቶም ዝተረፉ 4 ግብረ ሽበራውያን ድማ ካብቶም ሰራሕተኛታት ተነፋሪትን ካብቶም ተሳፈርትን ዝኾነ ሽግር ከይመፆም ኣብ ሓለዋ ነበሩ። ግና ንሶም ደኣ ክሕልዎም ይፈቱ ንምበር ብዘያፍልጦ ናይቶም ብዙሓት ተሳፈርቲ ናብ መቕረቦም ብምድዋል ብዛዕባ ትጋጢሙ ዘሎ ጭውያን እቶም ግብረ ሽበራውያን ዘቕሰልዎም ሰባትን ሓቢሮም እዮም። እዛ ነፋሪት እዚኣ ዘይከምታ ቀዳመይቲ ነቲ ናይ መቆፃፀር ራዳር ስለዘየጥፋኣቶ ካብቲ ናታ መስመር ናብ ካልእ ኣንፈት ምስ ተቐየረት ድሕሪ 4 ደቃይቕ እቶም ተቆፃፀርቲ ቴሌፎን ክድውሉን ስለምንታይ ኣንፈት ትቕይራላ ነብራሪኣ እኳ ካሓቱን ተፈተኑ። ከባብራሪኣ ዝነበረ መርዋን ግን ፀማም እዝኒ ተዋሂብዎም። ድሮ ድማ እዛ ነፋሪት ናብቲ ካልኣይታ ወርገፃ ኣንፈታ ገበረት። ልክዕ ሰዓት 9:03 ቅድሚ ቀትሪ 19 ደቃይቕ ምግጫው ናይታ ቀዳመይቲ ነፋሪት ድሒራ ምስ 415 ሜትሮ ቁመት ዝነበሮ ካልኣይ ማንታ ህንፃ ተራፀመት። እዚ ፍፀመ ድማ ኣብ ቅድሚቲ ኩሉ ተኣኪቡ ዝነበረ ህዝብን ኣብ ቅድሚ ነቲ ኣቐዲሙ ዝተፈፀመ መጥቃዕቲ ንምስናድ ካሜራታቶም ኣዳልዮም ብቐጥታ ናብ ህዝቢ ኣሜሪካን ህዝቢ ዓለምን ዝዝርግሕዎ ዝነበሩ መደበራት ቴሌቭዥን ስለ ዘጋጠመ
ኩሉ ህዝቢ ኣሜሪካን ህዝቢ ዓለምን ልክዕ ከም ፊልም ይርኢ ከም ዘሎ ነቲ ንኽትኣምኖ ዘሸግር ፍጻመ ብቐጥታ ብሞስኮ ቴሌቭዥናት ተኸታተልዎ። እዚ ፍጻመ ድማ ነቶም ኣብቲ ውሽጢ ታነፋሪ ዝነበሩ 9 ሰራሕተኛታትን 51 ተሳፈርትን 5 ግብረ ሽበራውያንን ኣብቲ ህንፃን ኣብ ከባቢኡን ዝነበሩ 900 ሰላማውያን ሰባትን ለኪሙ ቀንሐ። ሰባት በቲ ዘጋጠመ ተርእዮ ኣዋጭዋጭ ከለዉ እዚ ነገር ከመይ ገይር ጋጢሙ እናበሉ ከለውን ህወት ኣድሕና ኣሜሪካ ድማ ነቶም ኣብቲ ህንፃ ዝነበሩ ሰባት ኣብ ምድሓን ከለውን ኩሉ ኣተኩረ ኣሜሪካውያን ኣብዘን ግርማ ኒውዮርክን ግርማ ዓለም ዝነበረ ማንቲ ህንፃታት ከሎን ሳልሰይቲ በራሪት ነፋሪት እቲ ናይ መጓዓዝያ ስራሕ ገዲፋ ከም ሚሳይል ዕላማኣ ንምውቃዕ ኣብ ምድላውያ ነይራ። ዋንነት መገዲ ኣየር ኣሜሪካ ዝኾነት ብበረራ ቁፅሪ 77 እትፍለጥ ቦይንግ 757223 ድሕሪ 35 ደቂቕ ናይ ኣየር ጉዕዛኣ በቶም ተሳፈርቲ መሲሎም ዝተሰቕልዋ ግብረ ሽበራውያን ኣብ ትሕቲ ሙሉእ ቁፅፅሮም ዋዕለት። እዞም ግብሪ ሽበራውያን ድማ ነታ ኣብረርትታ ነፋሪት ካብ ቦትኦም ብምእላይ ነታ ነፋሪት ናብ ግቡእ ዕላማኣ ንምውሳድ በረራ ነፋሪት ዝሰልጠነ ሃኒ ሃንጆር ኣረከብዎ። ንሶም ድማ ስርሖም ዘፈሽል ሰብ ከይርከባ ምሕላው ተፀምዱ። እታ ነፋሪት ድማ ኣንፈት ጉዕዛኣ ብምቕያር ናብ ግስ ክፍለ ኣገር ቨርጂንያ ንናይ ኣሜሪካ ኣለት። ልክዕ 9:37 ቅድሚ ቀትሪ ብናይ ኣሜሪካ ኣቆጣፅራ ምስቲ ብፔንታጎን ዝፍለጥ ምዕሩግ ህንፃ ቤት ፅሕፈት ሚኒስትር ምክልኻል ኣሜሪካ ተጋጭወት። ኣብዚ እቶም 53 ተሳፈርትን 6 ሰራሕተኛታትን 5 ግብረ ሽበራውያንን ከምኡ ድማ 125 ኣብቲ ህንፃ ዝነበሩ ዝለከመ ንምእማን ዘሸግር ፍጻመ ተሰነደ። ብምልኣ ኣሜሪካ ድማ ኣብ ነውፃ ተወት። እቲ ብግርምኡ ዝልለ ቤት ፅሕፈት ሚኒስትር ምክልኻል ኣሜሪካ ብከምዚ ዝኣመሰለ ፍጻመ ተደፊሩ ክሰምዕ ድማ ንምእማን ሸገረ። ኣብ ውሽጢ ሓደ ሰዓት ዘይመልእ 3 ነፈርቲ ምስ 3 ኣብ 2 ከተማታት ኣሜሪካ ዝርከቡ ዓበይቲ ህንፃታትን ኣገደስትን ተራፀማ። ኩሉ ዜጋ ኣሜሪካ ድማ ኩሉ ስርሑ ብምግዳፍ ገሊኡ ቴሌቭዥን ብምውላዕ ዝተረፈ ድማ ካብ ቴሌቭዥን ርሒቑ ዝነበረ ነቲ ንምእማኑ ዘሸግር ውዕ ዜና ብሞባይል ይከታተሎ ነይሩ። ኩሉ ሰብ ነዚ ፍጻመ ንምእማኑ ተሸገረ። እቶም ኩለ ናብ ሰማይ ዝነበራ ነፈርቲ እውን ምእማነን ተሳእነ። ካብዘን ካልኦት ኣብ በረራ ዘለዋ ኸዚ ተጨወየት ትህሉ ዶ? ሕጂ ኸ እንታይ ና ክንሰምዕ? ሕጂ ኸ ኣየናይ ህንፃ ይኸርም? እዛ መዓልቲ ስባ በዝጋጢሙ ዘሎ ይኣኽለላ ይኸውን ተመሃቃሉ። እታ መዓልቲ ግን በቶም ህሊቓቶም ዘላ ሰባት ከምዘይኣኽላ ንኽትምስክር ካልእ ፍጻመ ዳ ሰነደት። ፍጻመታ ዋንነት መገዲ ኣየር ዩናይትድ ዝኾነት በረራ ቁፅሪ 93 ትፍለጥ ቦይንግ 757-222 እዛ ነፋሪት ኣብ ሰማይ 46 ደቂቕ ብዘይ ዝኾነ ይኹን ሽግር በረረት። ድሕሪ 46 ደቂቕ ናይ ሰማይ በረራ ግን ኩሉ ነገር ክቀየር ጀመረ። እቶም ካብ ካልኦት ተሳፈርቲ ቦትኦም ሒዞም ዝነበሩ ኣሸበርቲ ካብ ቦትኦም ብሓንሳብ ብምትሳእ ነቶም ኣሰሰይትን ኣብረርትን እዛ ነፋሪት መጀመርያ ኣብ ትሕቲ ምሉእ ቁፅፅሮም የእተውዎም። እታ ነፋሪት ድማ ነቲ ነዛ ነፋሪት ከምተን ካልኦት 3 ነፈርቲ ናብቲ ዝተመደበላ ዓላማ መሪሒዋ ክኸይ ስልጠና በረራ ዝወሰደ ዜድ ጃራ ኸረከብዎ። እቶም ዝተረፉ 3 ድማ ነቶም ሰራሕተኛታት ዘናፈርትን ተሳፈርትን ኣብ ምሕላው ተፀምቱ። ኣብ ከምዚ ህሞት ሓደ ተሳፋሪ ጀረሚ ዝሽሙ ቴሌፎን ብምድዋል ዓረባውያን ምስሊ ዘለዎም ኣብ ርእሶም ቀይሕ መጠምጠምያ ዘለዎምን ኣብ ኢዶም ድማ ካራሩ ዝሓዙን ጨውዮምን ከም ዘለዎ ሓበረ። ተሳፈርቲ ናይታ ነፋሪት ድማ ጫውጫው ክብሉ ጀመሩ። እቶም ህዝቢ ካብ ቦትኦም ብምትሳእ ጫውጫው ክብሉ ስለ ዝጀመሩ ጃራህ ማይክሮፎን ብምጥዋቅ መልእኽቲ መሓላለፈ። ናብ ህዝቢ ጥራይ ዝሓሰቦ ግና እንተላይ ናብ እዝምቶም ናይ ኣየር ተቆፃፀርቲ መደበር በፅሐ። ጃራ ሃብቲ ዘመሓላለፈ መልእኽቲ ዝኸበርኩምን ዝኸበርክርን ኣነ ብራር እዛ ነፋሪት እየ፣ ብክብረትኩም ከፈሉ። ኣብዛ ነፋሪት ቦምብሎ ስለ ዝኸፈሉ ናብቲ መዕርፈ ነፈርቲ ተመሪስና ጠለባትና ኸነቐርብ ስለ ዝኾና ኩላትኩም ከፈሉ፣ በጃኹም ስቕበሉ በሎ። እቶም ህዝቢ ግና ድሮ ብዛዕባ ፍጻመተን 3 ነፈርቲ ዝወፀ ውዒ ዜና ሞባይላቶም ተኸታቲሎሞ ስለ ዝነበሩ ንዘረባ ጃራ ሃይማኖ ንሰውን ገንሸል ክኾኑ ዝተሓርዩ ምዃኖም ክፈልጡ ውን ኣይተሸገሩን። ስለዚ ሞት ሞት እያ ብምባል ነታ ነፋሪት ካብቶም ጨወይቲ የሕዲጎም ነቲ ገና ብህወት ኣብ ሓደ ፀግዒ ኮፍ ኢሉ ዝነበረ ሓቀኛ ብራርያ ንምርካብ ምስቶም ግብረ ሽበራውያን ኣብ ጥምጥም ኣተው። ኣብ ከምዚ ናይ ህወትን ሞትን ቅልስ ከለዉ ድማ እቶም ኣሸበርቲ ውሕዳት ስለ ዝነበሩ ምቁፅፃሮም ግድስ ኢኖም ኣብራርታ ነፋሪት ኣብ ክፍሊ ግዝኣት ፔንሲልቬንያ ካብ ከተማ ቢትስበርግ
150 ኪሎ ሜትር ርሕቁ ዝርከብ ቦታ ከመትሐምሻሽ ገበርዋ ነዚ ፍጻመ ውሕዳት ሰባት እኳ ብዓይኖም እንተረኣይዎ ናብቲ ቦታ መደበራት ቴሌቭዥን ብምውሓዝ ኣብ ውሽጢ ሓደ ሰዓት ናብ መላእ ህዝቢ ዓለም ፈነውኦ እዚ ፍጻመ ድማ ህይወት 37 ተሳፈርትን 7 ሰራሕተኛታትን ከምኡ ድማ 4 ግብረ ሽበራውያንን ለኪም እዩ ህዝቢ ኣሜሪካ በኣር ሎሚ ዶ ፅባሕ እዚ ዝወርድ ዘሎ መዓት ከበቅዒ ብምባል ብሽቑረራ ተጸብሕ ስድራቶም ኣብ ካልኦት መገዲ ኣየር ዝነበሩ ድማ ዕጫተን ዝተጋጨዋ ከይበፅሖም ከብዶም ሓቂፎም ተጸበዩ ኩለን ነፈርቲ ካብ ክልል ሰማይ ኣሜሪካ ክሳብ ኣብ መሬት ዝዓልባ ምእማን ተሳእነ ኩሉ ሰብ ድማ ናብ ኣምላኹ ተማህለለ ይኣኽለኩም ይበለና ኣምላኽ ድማ ጸሎቶም ዝሰምዐን ክመስል ነፈርቲ ካብ ምግጫዊ ይኣኽለኩም በሎ እንተ ተና ቐዲመን ዝተሃርማ ሰማይ ጠቀስ ማንታ ህንፃታትን እታ ቀዳመይቲ ድሕር ብነፋሪት ምውዳቓ ድሕሪ 52 ደቃይቕ እታ ኻልአይቲ ድማ ድሒራ ብነፋሪት ምውዳቓ ድሕሪ 102 ደቃይቕ ንምእማኑ ዘሸግር ፍጥነት ዓነውነው ኢሉን ታሕቲ ገፀን ካብ ምውዳቕ ኣይተኸልክላ እዚ ፍጻመ ድማ ነቶም ኣብ ውሽጢ ዝነበሩን ነቶም ኣብ ውሽጢ ዝነብሩ ከድሑን ዝጓየ ዝነበሩን መድሐን ህይወት ለኪሙ ሓሊፉ እዚ ኩሉ ልዕሊ ኢልና ክንገልፆ ዝፀናሕና ተሳትፎ ናይ 19 ምሰል ቃዒዳ ዘደናገፁ ዜጋታት ነይሩ መንነት ናይዞም ኣሸበርቲ ክንርኢ ምስ ንፍትን 15 ዜጋታት ስዑድ ዓረብ ክኾኑ ከለዉ 2 ዜጋታት ኢማራት እቶም ዝተረፉ 2 ድማ ሓደ ዜግነት ግብፂ ዘለዎ እቲ ሓደ ድማ ሊባኖሳዊ እዮም ነይሮም እዚ ፍጻመ ወትሩ ኣብ ልዕሊ ኣሜሪካ ንኣሜሪካውያንን ራዕድን ሽበራን ዘእተወ ፍጻመን ሕነ ንምፍዳይ ድማ ኣብ ልዕሊ ኣፍጋኒስታንን ኢራቅን ኩናት ዝኸተለን ፍጻመ ኮይኑ ታሪክ ሰኒድዎ ንረኽቦ ምስጢር ካብ ዋንኡ ይሕባእ ከም ዝበሃል እዚ ፍጻመ እዚ በዛዕዘል ዝያ ከምዚ ፍጸም ሲ ብዙሓት ናይ ካልኦት ሃገራት ስለይ ይፈልጡ ነይሮምን ከምኡውን ክፍሊ ስለይ ኣሜሪካ ሲኣይኤ ይፈልጥ ነይሩ እዩ ብመንግስቲ ቡሽ ግና ፀማም እዝኒ ተዋሂብዎ እንተስ ነቲ ፅውፅዋይ ዘይኣመኖ ኮይኑ ወይሲ ነቲ ፅውፅዋይ በዕሊ ደሪስዎ ንግዜ ዝግደፍ እዩ ኣብዚ መፅእ ካልኣይ ክፋልና ግና ኣብ ብዙሓት መፅሓፍትን ተመራመርቲ ውሃብቲ ርእቶታትን ዝተፈላለየ ተንተንቲ ናይ ማዕከናት ዜና ምርኩስ ብምግባር ብዛዕባ ውዲት መስከረም 11 ዘለዎ ኣብ ድሕሪ መጋረጃ ዘሎ ምስጢራትን ናባኹም ከነብሎ ኢና ንሎሚ ኣዳሊናዮ ዝነበርና ቀዳማይ ክፋል ትሕዝቶ ብዛዕባ ዝኽሪ ናይ 18 ዓመት ሰፕተምበር 11 ነዚ ይመስል ነይሩ ናባኹም ዘቕረብክዎ ፈናን ገብረትንሳኤ ኣዳላዊ ድማ ሳምሮን እዩ ከም ኩሉ ግዜ ሰላም ወሰናይ ዘለዎ መዓልቲ እዩ